ኣብ ዓዲ እንግሊዝ ዝመደበሩ ኤርትርያ ፎከስ ዝተባህለ ጉጅለ ኤርትራውያን ምሁራት፣ ኢትዮጵያ ብመሬት ኤርትራ ኣቢላ ኣፍደገ ባሕሪ ንምርካብ መሰል ከም ዘለዋ ብትእንግዶ ዘላ ተዋጋእ ትረኻ ተቐባልነት ከም ዘይብሉ ይገልጹ ኣለዉ። ዝኾነ ከምዚ ዝኣመሰለ ስጉምቲ ብምፍርራሕ፣ ብኣስገዳድ ይኹን ብወራር፣ ንኣህጉራዊ ሕጊ ቻርተር ሕቡራት ሃገራትን መሰረታዊ መትከላት ሕብረት ኣፍሪቃን፣ ብፍላይ ድማ ካብቲ መግዛእታዊ ምሕደራ ዝተወረሰ ቅዋት ምኽባር ደጊሙ ዘረጋግጽ ኣዋጅ ካይሮ ኣብ 1974 ቁልዕ ምጥሓስ ክኸውን እዩ ክብል ገሊጹ። እዞም ጉጅለ ኤርትራውያን ምሁራት ብ8 ጥቅምቲ 2025 ናብ ሕቡራት ሃገራት፣ ሕብረት ኣፍሪቃ፣ ሕብረት ኣውሮፓን ዓረብ ሊግን ኣሜሪካን ካልኦት ሃገራትን ኣብ ዝለኣኽዎ መልእኽቲ፣ ዝኾነት ሃገር ናይ ካሊእ ሃገር ዶብ ብሓይሊ ክትቅይር ሕጋዊ ወይ ሞራላዊ መሰል የብላን። ቀርኒ ኣፍሪቃ ድሮ ብሰንኪ ኩነታትን ግጭትን ብዙሕ ዋጋ ከፊሉ እዩ። ከም ውጽኢቱ ልዑል ስቓይ ሰባት፣ ምምዝባል፣ ምህማሽ ቁጠባ ስዒቡ። ካልእ ተወሳኺ ምትፍናን ድማ ንክልቲአን ሃገራት መላእ እቲ ዞባ ኣዕናዊ ክኸውን እዩ ብምባል ኣጠንቂቖም። ሰበ ስልጣን ኢትዮጵያ ብዛዕባ ዋንነት ባሕሪ ኮነ ወደብ ዓሰብ ዝተፈላለዩ ኣጋጣሚታት ብቕሉዕ ክዛረቡ ዝስምዑ ኮይኖም፣ ኣስመራ እውን መልሲ ክትህብ ጸኒሓ እያ። ኣብዚ ቅንያት ፕሬዚደንት ኢትዮጵያ ታየ ኣጽቀስላሰ ንፓርላማ ሃገሩ ኣብ ዝሃቦ መኽፈቲ መደረ፣ ኢትዮጵያ ኣብ ዓለማውን ኣህጉራውን ዞባዊ ጉዳያት ንጡፍ ተሳትፎን ሓያል ጽልዋን ክህልዋ ከም ዘለዋ ብምግላጹ፣ ቅድሚ 30 ዓመታት ኣፍደገ ባሕሪ ብዘይፍትሓዊ ኣገባብ ከም ዝተመንዘዐት ድማ ተዛሪቡ። ኢትዮጵያ ኣብ መንጎ ኣባይን ቀይሕ ባሕርን ትርከብ ሃገር እያ። ናይ መጻኢ ዕድላ ድማ ምስ ክልቲኡ ማያት ዝተኣሳሰር እዩ ክብል ብምግላጹ፣ ነዚ ስዒቡ ድማ ኤርትራ ዝሃበቶ ምላሽ፣ እቲ ብወገን ኢትዮጵያ ዝተዋሃበ መግለጺ ሓድሽ ግጭት ክውልዕ ዘኽእል እዩ ክትብል ኣጠንቂቓ። ፕሬዚደንት ኣሜሪካ ዶናልድ ትራምፕ እስራኤልን ሓማስን ኣብ ቀዳማይ ምዕራፍ ስምምዕ ተኹሲ ደው ምባል ቃዛ ተስማዕሚዖም ክብል ኣፍሊጡ። እዚ መንግስቲ እስራኤል እውን ተጽዲቕዎ፣ እቲ ኲናት ከብቅዕ ጅሆ ዝተታሕዙ እስራኤላውያንን እሱራት ፍልስጤማውያን ንኽፍትሑ፣ ሓይልታት እስራኤል ካብ ቃዛ ንኽስሕቡን ናብ ቃዛ ሓገዝ ንኽኣቱ መንገዲ ዝጸርግ ከም ዝኾነ እዩ ዝግለጽ። መንግስቲ እስራኤል ነቲ ስምምዕ ንምጽዳቕ ጽባሕ ሓሙስ ክእከብ ከም ዝኾነ ድማ ተገሊጹ። እቲ ስምምዕ እንተጸዲቑ፣ እቲ ተኹሲ ደው ምባል ብቕጽበት ኣብ ግብሪ ክውዕል ትጽቢት ይግበር። ሓማስ እውን ነቲ እማመ ተስማዕሚዕሉ ዘሎ ኮይኑ፣ መራሕቲ ዓለም ስድራ ጅሆ ዝተታሕዙ እስራኤላውያን፣ እቲ ኲናት ዝተመዛበሉ ፍልስጤማውያንን ነቲ ስምምዕ ብሓጎስ ክቕበልዎ እንከለዉ፣ ዝርዝራቱ ግን ምሉእ ብምሉእ ኣይተገለጸን። እዚ ዘተ ካብ ሰኑይ ጀሚሩ ግብጺ ክካየድ እንከሎ፣ ኣብ መንግስቲ ግብጺ ብተወሳኺ ቀጠር፣ ኣሜሪካን ቱርክን ዝርርብ ንኸካይዶም ምሽምጋል ሓጊዘን እየን። እቲ ብ30 መስከረም 2025 ዝቐረበ ውጥን ሰላም ቃዛ፣ ወታደራዊ ስርሒታት ብቕልጡፍ ደው ክብል ዝእምት ኮይኑ፣ ሓማስ 20 ብህይወት ዘለዉ ጅሆ ዝተታሕዙ እስራኤላውያን ብምፍታሕን ሬሳታት ናይቶም ኣብ ውሽጢ 72 ሞይቶም ተባሂሎም ዝእመኑ ልዕሊ 12 ጅሆታት ብምርካብን ምልውዋጥ ብኣማኢት ዝቑጸሩ እሱራት ፍልስጤማውያን ክግበር እዩ ይብል። ትራምፕ እቲ ስምምዕ ኣብ መወዳእታ ናይዚ ሰሙን ከም ዝውዳእ ብምግላጽ፣ ረቡዕ ናብ ማእከላይ ምብራቕ ክገይሽ ከም ዝኽእል ክእንፍት እንከሎ፣ እዚ ድማ ኣብቲ እቶም ጅሆ ዝተታሕዙ ሰባት ዝፍትሕሉ እዋን ክኸውን ትጽቢት ከም ዘለዎ ገሊጹ እዩ። ቀዳማይ ሚኒስተር እስራኤል ቤንጃሚን ኔታንያሁ፣ ትራምፕ ኣብ ቀዳማይ ምዕራፍ ስምምዕ ከም ዝተበጽሐ ድሕሪ ምግላጹ፣ ነዊሕ ከይጸንሐ ንእስራኤል ዓባይ መዓልቲ እያ ክብል ኣብ ማሕበራዊ መራኸብታት ጽሒፉ። ድሕሪ ሕጂ ድማ ኔታንያሁ መንግስቲ ጸዊዑ ነቲ ስምምዕ ከጽድቕ ትጽቢት ይግበር። ሓማስን ኣሜሪካን ካልኦት መንጎኛታት እስራኤል ነቲ ስምምዕ ብዘይ ምንጻግ ወይ ብዘይ ምድንጓይ ከተትግብሮ ክሰርሑ ጸዊዑ። እቲ ዜና ኣብ ደቡባዊ ቃዛ ኣብ ዝርከብ ጸልማት ጎደናታት ካን ዩኒስ ምስ ተሰምዐ፣ ኣብ ልዕሊ ሰላማውያን ሰባት ሓጎስ ፈጢሩ። ፎረም ስድራ ቤታት ጅሆ ዝተታሕዙ እስራኤላውያን ኣብ ዘውጽእዎ መግለጽታት ድማ ንፕሬዚደንት ትራምፕ ዓሚቕ ምስጋና ነቕርብ ብምባል ታሪኻዊ ስርሒት ክብሉ ገሊጾም። ሕጂ ካቢነ ሚኒስተራት ጸጥታ እስራኤል ክእከብ ምዃኑ ስዒቡ ድማ ምሉእ ኣኼባ መንግስቲ ብምክያድ ፍልስጤማውያን እሱራት በቶም ዝፍትሑ ጅሆ ዝተታሕዙ ሰባት ንምልውዋጥ ፍቓድ ክረክብ ትጽቢት ይግበር። ሓማስ ናይ መወዳእታ ምጽዳቕ ዝርዝር እሱራት ከም ዝጽበ ድማ ኣረጋጊጹ ኣሎ። እዚ ቅድሚ 2 ዓመት ደማዊ ኲናት ካብ ዝጅመር ንደሓር ዝተበጽሐ ሳልሳይ ተኹሲ ደው ምባል ኮይኑ፣ እቲ ውግእ ምሉእ ብምሉእ ዘብቅዕ ክኸውን ድማ ብክልቲኡ ወገን ተስፋ ተገይሩሉ ኣሎ። ውጥን ሰላም ኣሜሪካ ዝሽፍኖ ዝርዝራት ጉዳያት ዝምልከት እውን ዝተዋህበ ሓበሬታ እውን ውሱን ከም ዝኾነ እዩ ዝግለጽ። ሓማስ ብተደጋጋሚ ከትግብሮ ዝተሓሰሞ ምፍታሕ ዕጥቂ ክፍጸም፣ ድሕሪ ኲናት ንምምሕዳርን ዳግመ ህንጸት ቃዛን ዝምልከት መደባት እውን የቕምጥ። መብዛሕትኡ ኣብቲ ኲናት ከም ዝዓነወ ድማ ይግለጽ ኣሎ። እስራኤል ነቲ ብ7 ጥቅምቲ 2023 ዝተፈጸመ መጥቃዕቲ ሓማስ ምላሽ ንምሃብ ኣብ ቃዛ ሰፊሕ ወታደራዊ ወፍሪ ድሕሪ ምክያዳ፣ ድሕሪ 2 ዓመትን 2 መዓልትን እዩ ኣብዚ ስምምዕ ክብጻሕ ክኢሉ ዘሎ። ካብ ሽዑ ጀሚሩ ብወታደራዊ ስርሒታት እስራኤል ኣብ ቃዛ ብውሕዱ 67,183 ሰባት ከም ዝተቐተሉን 20,179 ድማ ህጻናትን ቆልዑን ከም ዝሞቱን ብሓማስ ዝመሓደር ሚኒስተር ጥዕና ሓቢሩ። ጭጉራፍስ በዓል ሃሪማ ባዕላ ትእዊ፣ ሚኒስተር ዜና ኣቶ የማነ ገብረመስቀል። ኣዝዩ ኣገዳሲ እዋናዊ መልሲ ሚኒስተር ዜና ኤርትራ ኣቶ የማነ ገብረመስቀል ንሓሶታት ጉጅለ ብልጽግና ብዘቤታዊ መዋጥር ተጨኒቑሉ ኣብ ዘለወሉ እዋን፣ ህድማ ንቕድሚት መሪጹ ኣሎ። ብቐቢጸ ተስፋ ጉዳያት ንምትሕልላኽ ከባርዖ ዝሕልን ዘሎ ኩነታት ንምምኽናይ፣ ብስለጠ ሓሶትን ጠቐነን ንኤርትራ ዝኸስስ ደብዳበታት ካብ ሕቡራት ሃገራት ጀሚርካ ካብ ዝተፈላለዩ ኣካላት ማሕበረሰብ ዓለም ክለኣኽ ቀንዩ ዝበለ ኮይኑ፣ ከምቲ ምስላ ዓረብ ዝብሎ ድማ፣ ሃሪሙኒ በኽዩ ቀዲሙኒ ጠሪዑ ዝብል እዩ ነገሩ። እቲ ኤርትራውያን ብብዙሕ መስዋእቲ ዝጨበጥዎ ናጽነት፣ ብድምጾም ዘረጋገጽዎ ሉዓላውነት ኣብ ክንዲ ምኽባር፣ ብሕጋዊ መንገዲ ምስ ጎረባብቱ ክሰርሕ ኣብ ክንዲ ምፍታን፣ ናብቲ ሃዲድ ፈኸራ ዝተጸመደት መንግስቲ ብልጽግና፣ ስንፍንኡን ፍርሓቱን ኣብ ክንዲ ምእማን፣ ንኤርትራ ዕላማ ብምግባር፣ መቐጸልታ ምህደሚ ውሽጣዊ ጸገሙ እዩ። ቀዳማይ ሚኒስተር ሱዳን ዶክተር ካማል ኢድሪስ ኣብ ኤርትራ ወግዓዊ ዑደት ንምግባር ናብ ኣስመራ ተበጊሱ ኣሎ። ቀዳማይ ሚኒስተር ሱዳን ዶክተር ካማል ኢድሪስ ክልተ መዓልታት ዝጸንሕ ወግዓዊ ዑደት ናብ ኤርትራ ንምክያድ ሎሚ ናብ ኣስመራ ተጓዒዙ። እዚ ድማ ድሕሪ ስልጣን ካብ ዝሕዝ ንፈለማ እዋን እዩ። ሚኒስተር ጉዳያት ወጻኢ ኣምባሳደር መሓመድን ሚኒስተር ባህሊ ካሊድ ዝርከብዎም ልኡኽ መሪሑ ሱዳን ርክብ ምስ ኤርትራ ንምጥንኻር ምስ ክቡር ፕሬዚደንት ኢሳያስ ኣፈወርቂ ክራኸብ እዩ። እቲ ዑደት ኤርትራ ብምርግጋእ ሱዳን እትገብሮ ደገፍ ብምህናጹ ኣብ ንግዲ፣ ባህሊ፣ ጸጥታ ምትሕብባር ንምዕማቑ ዝዓለመ ከም ዝኾነ ድማ ናቕፋ ፕረስ ገሊጹ ኣሎ። ፕሬዚደንት ግብጺ ዓብደል ፈታሕ ኣልሲሲ ንዶናልድ ትራምፕ ኣብ ስነ ስርዓት ምፍራም ስምምዕ ቃዛ እንተተዓዊቱ ንትራምፕ ክዕድሞ ምዃኑ ገሊጹ። እቲ ብቴሌቪዥን ግብጺ ዝተመሓላለፈ መልእኽቱ፣ እዚ ኣብ መንጎ እስራኤልን ሓማስን ዘሎ ኲናት ከብቅዕ ዘኽእል ምዃኑ ዘርኢ ተስፋ ምልክት ምዃኑ ገሊጹ። ምዕራባውያን ሚድያታት ንመጀመርታ ግዜ ንክሲ ኢትዮጵያ ኣብ ልዕሊ ኤርትራ ነጺገን ኣለዋ። ኩነታት ምስ ተቐየረ ኤርትራ ኤርትራ ምባል ፋይዳ የብሉን። ቢቢሲ፣ ሲኤንኤን ኩለን ዜናታት ዓለም ንኤርትራ ደጊፈን ይርከባ ኣለዋ። ስዑድ ዓረብ ዝመደበራ ምጽራይ ማዕድንን ወርቅን ነዳድን ትነጥፍ። ትካል ምጽራይ ወርቂ ስዑድ ዓረብ ትበሃል ትካል ኣብዚ ዓመት ኤርትራ ኣብ ትርከበን ናይ ዕደና እንዳታት ነዳዲ ንክተካይድ ካብ መንግስቲ ስዑድ ዓረብ ዕላዊ ፍቓድ ሓቲቱ ከም ዘሎን ሉቸንስ ኣብ ዝረኸበሉ እዋን ድማ ኣብ ኤርትራ ትርከበን ሃገራት ኣብ ማዕድን ወርቂ ድሃታት ነዳዲ ንክዋፈር ልዕሊ 15 ቢልዮን ዶላር ወፍሪ ክገብር መደብ ሒዙ ይንቀሳቐስ ምህላዉ ተገሊጹ። እዛ ስዑድ ዓረብ ዝመደበራ ስዑዳዊት ትካል ኣብ 2008 ዝተመስረተት ኮይና ኣብዚ እዋን እዚ ኣብ ስዑድ ዓረብ ኣብ 150 ቦታታት ንጥፈታት ተካይድ ኮይና ኣብ ስዑድ ዓረብ ዕደና ንክትፍጽም ድማ ኣብ 25 ቦታታት ሉቸንሳ ከም ዘለዋ ይግለጽ። ሕጂ ድማ ካብ ስዑድ ዓረብ ወጻኢ እስካብ 2030 ናብ ዘሎ ግዜ ኣብ ዝተፈላለዩ ሃገራት ኣብ ማዕድን ወርቅን ድሃታት ነዳዲ ንክትነጥፍ መደብ ሒዛ ትንቀሳቐስ ኣብ ዘለወትሉ ግዜ ኣብ መንግስቲ ስዑድ ዓረብ ወጻኢ ኣብ መዳይ ዕደና ወፍሪ ንክትገብር ዘኽእላ 162 ሉቸንሳ ሓቲታ ከም ዘላ፣ እዚ ሉቸንሳ ምስ ዝወሃባ ድማ ኣብ ኤርትራን ግብጽን ኣብ መዳይ ዕደና ወርቅን ድሃታት ነዳድን ወፍሪ ክትገብር ምዃና እዩ ተገሊጹ ዘሎ። ከም ዝፍለጥ ኣብ ኤርትራ ቀዲሙ እውን ኣብ ፈንኮን ናይ ስዑድ ዓረብ ናይ ዕደና ትካል ወፍሪ ገይራ ትሰርሕ ምህላዋ ድማ ይፍለጥ። ኣብ ዳህሳስ ነዳዲ ዝነጥፍ ኩባንያ ስዑድ ዓረብ እውን ዳህሳስ ነዳዲ ኣብ ገማግም ባሕሪ ዳህሳስ የካይድ ከም ዘሎ ዝፍለጥ ኮይኑ፣ ኣብቲ ዝሓለፈ መዓልታት እውን እቲ ኩባንያ ነዳዲ ከም ዝረኸበ ገሊጹ ምንባሩ ዝዝከር ኮይኑ፣ እቲ ከባቢ ግን ኣበይ ከም ዝኾነ ኣይገለጸን። ኣብ ትግራይ ኣብ ኪነታዊ ብልሒ ዝነጥፍ መንእሰይ ናይ ጽልእን ዓመጽን ዘረባ ንምግታእ ብዝሰርሕዎ ምህዞ ሽልማት ተዓዊቶም። ትካል እቶም መናእሰይ ናይ ጽልእን ሓሶትን ዘረባታት ከላልን ክዓግትን ዘኽእል ሞዴል ቋንቋ ትግርኛ ዝቐጥም ኪነታዊ ብልሒ AI ኣማዕቢሉ። ነዚ ድማ ሰላም ከባቢያዊ ንምግባር ሚድያታትን ምስታፍን ብዝብል ኣርእስቲ ብምሃብ ናብቲ ካብ 43 ሃገራት ዝመጹ መናእሰያት መሃዝቲ ዝተረኸቡሉን ልዕሊ 70 ፕሮጀክታት ዝተዋደድሉ ውድድር ብምቕራብ እዩ ነዚ ሕርያ በቒዑ።